ሰላም፣ ከመይ ተምስዩ ዝኸበርኩም ተኸታተልቲ ፈነወ ኤሪ ቲቪ? ሰዓት 9 ኮይኑ ንሎሚ 20 ጥሪ ዝተዳለዉ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲብ ዓብዲ። ፈለማ ኣርእስቲ ዜና። ኣብ ዞባ ዓንሰባ ምርባሕ ዓሳታት ኣብ ዲጋታት ምስፋሕ ዝተጀመረ ስራሕ ክድፍኣሉ እዩ። ኣብ ዞባ ማእከል መስመራት ረሳሕ ፈሳሲ ግቡእ ክንክን ክግበረሉ መዘኻኸሪ ቀሪቡ። ኣብ ዙር ጋቦን ትሳተፍ ሃገራዊት ጋንታ ብሽክሌታ ኤርትራ ወግዓዊ መፋነዊ ተገይሩላ። ኣሜሪካን ትሽዓተ ሃገራት ኤውሮጳን ቢልዮናት ዶላር ዝዋግኡ ተወሳኺ ኣጽዋር ናብ ዩክሬን ክልእኻ ተመባጺዐን። ዲፕሎማስያዊ ዘይምቅዳው ኤውሮጳዊ ሕብረትን ኢራንን ዝኸፍአ ኣንፈት እናሓዘ ከም ዝመጸ ተሓቢሩ። መንግስቲ ኣሜሪካ ሓደጋታት ባርዕ መሮር ንምግታእ 930 ሚልዮን ዶላር ከም ዝሰልዐ ኣፍሊጡ። ዝርዝር ዜና። ኣብ ዞባ ዓንሰባ ምርባሕ ዓሳታት ኣብ ዲጋታት ምስፋሕ፣ ተጠቃምነት ስጋ ዓሳ ከም መግቢ ንምስራጽ ምስ መሻርኽቲ ኣካላት ብውህደት ይስራሕ ኣሎ። ሓላፊ ጨንፈር ሃብቲ ባሕሪ ኣቶ መሓሪ ሃብተገርጊስ ምስ ኤሪና ኣብ ዝገበሮ ቃለ መሕትት፣ ካብ 1994 ዝፈለመ ምዝራእ ዓሳታት ኣብ ዲጋታት ብቐንዱ ኣብ ከባቢ ዲጋታት ዝነብር ህዝቢ ተረባሒ ዝኾነሉ መንገዲ ንምፍጣር ምዃኑ ገሊጹ። ኣብ ንኡስ ዞባታት ሓልሓል፣ ዒላ በርዕድን ሓመልማሎን ማሕበር ብምቋም ኣብ ምግፋፍ ዓሳን ኣገባብ ኣከሻሽንኡን ዘተኮረ ውጽኢታዊ ስልጠና ከም ተዋህበ፣ ኣብ ንኡስ ዞባ ዓዲ ተክሌዛን ምምሕዳር ከባቢ ጎላጉል ማሕበር ንምቋም መደብ ከም ዘሎ፣ ኣብ ንኡስ ዞባ ገለብ ምምሕዳር ከባቢ ኣይባባ ኣብ ትርከብ ዲጋ ድማ ዓሳታት ከም ተዘርኣላ እቲ ሓበሬታ ኣፍሊጡ። ዓሳታት ዝዝረኣለን ዲጋታት ንምምራጽ ምስ ሚኒስትሪታት ማይን መሬትን ኣከባብን ከምኡውን ምስ ሞያውያን ሕርሻ ኣብ ዝተገብረ ምርድዳእ፣ ዕምቀት ናይቲ ዲጋታት ብምግምጋም ነዚ ዘገልግል ዓይነታት ዓሳ ተለልዩ ኣሎ። ኣብ ዞባ ዓንሰባ ካብ ዘለዉ 17 ዲጋታት ዛጊት ኣብተን 14 ዓሳታት ክዝራእ እንከሎ፣ ኣብ 2022 ካብ ዲጋታት ሓሽፈራይ፣ ሙሻ፣ ማይክሊም፣ ዓዲ ሕዝባይ፣ ጀንገናይት፣ ጎላጉልን ደቂ ገብሩን ኣስታት 6000 ኪሎ ዓሳ ተገፊፉ። ኣብ መወዳእታ ኣቶ መሓሪ ብ 2023 ናብ ኩለን ዲጋታት ዑደት ብምክያድ ዓሳ ንዝወሓደን ዳግማይ ናይ ምዝራእ መስርሕ ክካየድ መደብ ከም ዘሎ፣ ጽቡቕ ውጽኢት ንኽርከቦ ድማ ዲጋታት ካብ ሞተሮታት ካብ ዝወጽእ ትክን ቀመማትን ምክንኻን ክግበረለን ጸዊዑ። ኣብ ዞባ ማእከል ዝርከብ መስመራት ረሳሕ ፈሳሲ ግቡእ ክንክን ክግበረሉ መዘኻኸሪ ቀሪቡ። ወኪል ኤሪና ዮናታን ዕብዮ መልክዕ ጸብጻብ ዘዳለዎ ትሕዝቶ ኣማኑኤል ገብራይ ከቕርቦ እዩ። ነበርቲ ኣብ መንበሪ ይኹን ካብ ወጻኢ ንዝርከብ መስመራት ረሳሕ ፈሳሲ ብግቡእ ክጥቀምሉን ክከናኸንዎን ኣብ ዞባ ማእከል ሓላፊ ጨንፈር መስመር ረሳሕ ፈሳሲ ጂኦሜትራ ዮሃንስ ሙሉ ኣተሓሳሲቦም። እቲ ጨንፈር ንዘሰላሰሎ ዘሎ ንጥፈታት ኣመልኪቱ ንኤሪና ኣብ ዝሃቦ ሓበሬታ፣ ጂኦሜትራ ዮሃንስ ምስ ፕሮጀክት ዓዲ ሃሎ ብምውሃድ ዓመታዊ ካብ 20 ክሳብ 25 ሚልዮን ናቕፋ ወጻኢ ዝግበረሉ መደባት ከም ዝትግብር ገሊጾም። እዚ ኣብ ክልተ ደረጃታት ተመቒሉ ይኸይድ። ሓደ እቲ ናይ ዝነበረ መስመራት ናይ ጽገና መስመራት እዩ። ካልኣይ ከኣኒ ነቲ መስመር ዘይብሉ ቦታታት ከኣኒ ኣገልግሎት ምስፋሕ ወይ ከኣኒ ኣብቲ መስመር ዘለዎ ከኣ ጌና ምስቲ ናይ ከተማ ዘይተላገበ ከኣ ምስኡ እንዳተላገበ ኣገልግሎት ምሃብ ማለት እዩ። ከም መደብ ዝሓዝናዮም ክልተ ዓበይቲ መደባት እዮም ነይሮም። ሓደ ነቲ መስመራት ዘይብሉ ቦታታት መጽናዕቲ ምክያድ፣ ካልኣይ ከኣኒ ምስፋሕ ኣገልግሎታት እዩ። ሕጂ ካብዞም ክልተ ዝነበሩና መደባት እቶም ዝተተግበሩ፣ እቲ መጽናዕቲ ናይ ምክያድ መደባት ሙሉእ ብሙሉእ ተዛዚሙ ኣሎ። ኣብ 20 ቦታታት ናይዚ ከተማ ድማ ዘድሊ መጽናዕቲ ተዳልዩ ናብ ትግባረ ክሰጋገር እዩ ማለት እዩ። እቲ ምስፋሕ ኣገልግሎታት ድማ ኣብዚ ዓመት እዚ ናይ 120 ኣባይቲ ናብ መስመር ከም ዝላገብ ተገይሩ ኣሎ። እዚ ኣካል ናይቲ ከም ምስፋሕ ናይ ኣገልግሎታት ኢልና መደብ ሒዝናዮ ዝነበርና ማለት እዩ። በዚ መሰረት ካብ ወርሒ ታሕሳስ 2021 ክሳብ ወርሒ ሕዳር 2022 ኣብ ከተማ ኣስመራን ከባቢኣን ልዕሊ 6 ኪሎ ሜትር መስመራት ረሳሕ ፈሳሲ ክጽገን እንከሎ፣ ልዕሊ 900 ሜትሮ ሓድሽ መስመር ድማ ተዘርጊሑ። መጽናዕቲ ዝተኻየደሎም ቦታታት እቲ ህዝቢ ብጻዕቂ ዝቕመጠሎም ወይ ድማ ሓደሽቲ ዝተሰርሑ ኣባይቲ ክኾኑ ከለዉ፣ ንኣብነት ከባቢ ኣርባዕተ ኣስመራ፣ ኣኽርያ፣ ከባቢ ማይ ኣንበሳ፣ ሓደሽቲ ኣባይቲ ሰምበል፣ ሰምበል ማለት እዚ ብኩባንያ ህንፃ ሰገን ዝተሰርሐ ሓደሽቲ ኣባይቲ፣ ከምኡ እውን ብዝተፈላለዩ ቦታታት ቀሓውታ፣ ገጀረት፣ ኣብ ሕልፍ ሕልፍ ኢሉ እውን ኣብ ዝተፈላለዩ ቦታታት ኣብ ገለ መስመራት ዲኣተዎ ዝፀንሐ ቦታታት እዚኦም 20 ዳኣኽሉ ቦታታት ተዘርጊሖም ኣለዉ ማለት እዩ። ብክልተ ደረጃ ዝረአ እዩ። ሓደ እቲ መስመር ደይብሉ ግቡእ መፅናዕቲ ካይድካ መስመር ከም ዝዳለወሉ ብምግባር ነቲ ካብ ህዝቢ ዝቐርብ ጥርዓናት ድማ ናብኡ ንምልጋብ እዩ። ካልኣይ ድማ ኣብቲ ኣቐዲሙ መስመር ኣትይዎ ዝፀንሐ መስመራት ከይተላገበ ዝፀንሐ ኣባይቲ ናብኡ ከም ዝላገብ ብምግባር ግቡእ ኣገልግሎት ምሃብ ማለት እዩ። ኣብ 2022 ልዕሊ 30 ሰባት ብዘይ ፍቓድ መስመር ማይ ክጽግኑን ካብ ቀንዲ መስመር ናብ መንበሪኦም ክሕውሱን ዝተረኽቡ ተኸሲሶም ካብ 2000 ክሳብ 11,000 ናቕፋ ከም ተቐጽዑ እቲ ሓበሬታ ኣፍሊጦም። ዘይሕጋዊ ጽገናታት ኣብ ህይወት ሰብን ንብረትን ዕንወት ከኸትል ከም ዝኽእል ዝሓበረ ጂኦሜትራ ዮሃንስ፣ ምሕዳስ መስመራትን ምምላእ ጠለባትን ብሕጋዊ መንገዲ ጥራይ ክኸውን ኣዘኻኺሮም። ብሕጋዊ መንገዲ ክስራሕ እናተኻእለ ብዘይሕጋዊ መንገዲ ክሰርሑ ዝተረኽቡ ኣብዚ ዓመት እዚ ካብ 2000 ክሳብ 11,000 ናቕፋ ዝተቐጽዑ ኣለዉ። እዚኦም ኣዝዮም ውሑዳት እዮም። ነቲ ምስሊ ናይቲ ሕብረተሰብ እውን ዝውክሉ ሓደ ናይ ጽገና መስመራት ባዕሎም ዝጽግኑ፣ ካልኣይ ከዓኒ ብዘይሕጋዊ መንገዲ ከዓ መስመር ናይ ረሳሕ ፈሳሲ ከዓ ናብቲ ናይ ከተማ መስመር ድሕውሱ ማለት እዮም። እዚ ክልተ ደረጃ እዩ ድምቃል። ከከም ዕቤት ናይቲ ዝፈጸምዎ ጉድለት ድማ መቕጻዕቲ ተወሲኑሎም ተቐጺዖም ኣለዉ ማለት እዩ። ህዝቢ ንረብሕኡ ምዃኑ ኣሚኑ ነዚ ተኸታቲሉ ባዕሉ ዘድሊ ስጉምቲ ክወስድ ኣለዎ። ጨንፈር መስመር ረሳሕ ፈሳሲ ዞባ ማእከል ምስ ፕሮጀክት ዓዲ ሃሎ ተዋሂዱ ኣብ ዝሓለፈ ቀረባ ዓመታት ኣብ ከባቢታት ማይ ኣባሻውል ብዘካየዶ ናይ ምሕዳስ መስመር ስራሕ ኣብ ክራማት ዝረአ ዝነበረ ዕልቕልቕ ከም ዝተቓለለ ዝፍለጥ እዮም። ኣብ መወዳእታ ጂኦሜትራ ዮሃንስ ኣገልግሎት ረሳሕ ፈሳሲ ምስፋሕን መጽናዕቲ መስመር ረሳሕ ፈሳሲ ዘይብሉ ቦታታት ከተማ ኣስመራ ምቕጻልን ናይ መጻኢ መርባቶም ከም ዝኾነ ኣብሪሆም። ኣብ ዞባ ጋሽ ባርካ ብቕዓት ሕክምናዊ ኣገልግሎት ንምሕያሽ ኣብ ትካላት ጥዕና ዝተገብረ ናይ ንዋትን ዓቕሚ ሰብን ወፍሪ ኣብ ዝወሃብ ኣገልግሎት ዝምስገን ውፅኢት ከም ተረኽቦ ብ17ን 18ን ጥሪ ኣብ ዝተኻየደ ኣኼባ ተገሊጹ። ኣብቲ ኣብ ባረንቱ ዝተኻየደ ኣኼባ ምቁጽጻር ተመሓላለፍትን ዘይተመሓላለፍትን ሕማማት፣ ምምሕያሽ ብቕዓትን ጽፈትን ትካላት ጥዕና፣ ከምኡ እውን ናብ ኮም ዝመርሖ ከባብያዊ ጽሬት ዝተሰላሰለ መደባት ዝገልጽ ጸብጻብ ክቐርብ እንከሎ፣ ኣብ ሆስፒታላትን ማእከላት ጥዕናን ዝተኣታተወ ሓደስቲ መሳርሒታት ነቲ ዝወሃብ ኣገልግሎት ከም ዘበርኾ በሪሁ። ሓላፊ ጨንፈር ሚኒስትሪ ጥዕና ዶክተር ሓይሎም ኪዳነ፣ 2022 ኣገልግሎት ሕርሲ ኣብ ትካላት ጥዕና ካብ 49.5 ሚእታዊት ናብ 53.7 ሚእታዊት ክብ ከም ዝበለ፣ ሸፈነ ክታበት 100 ሚእታዊት ከም ዝበጽሐ፣ ሸፈነ ክታበት መንሽሮ ክሳድ ማህፀን ድማ 94.2 ሚእታዊት ምንባሩ ሓቢሩ። ሚኒስተር ኣሚና ኑር ሁሴን ኣብ ዘስማዓቶ ቃል፣ ሕክምናዊ ኣገልግሎት ንምስፋሕን ንምምሕያሽን ኣብ ርእሲ እቲ ሚኒስትሪ ዝተገብረ ወፍሪ ብህዝቢ ምምሕዳራትን ካልኦት ኣካላት መንግስትን ዝተገብረ ጻዕሪ ሞጊሳ። ኣመሓዳሪ ጋሽ ባርካ ኣምባሳደር ማሕሙድ ዓሊ ሑሪ ድማ ኣብቲ ዞባ ኣብ ጽላት ጥዕና ዝተመዝገበ ለውጢ ውጽኢት ልዑል ህዝባዊ ኣበርክቶን ሓያል ጻዕሪ ሰብ ሞያ ጥዕናን ምዃኑ ብምጥቃስ፣ ሕጽረታት ትካላት ጥዕና ንምቅላልን ከም ዝመርሖ ከባብያዊ ጽሬት ብሰፊሑ ንምትግባርን ልዑል ኣተኩሮ ከም ዝወሃቦ ኣረጋጊጹ። ትማሊ ወግዓዊ መፋነዊ ስነ ስርዓት ዝተገብረላ ኣብ ዙር ጋቦን ዝሳተፍ ሃገራዊት ጋንታ ብሽክሌታ ኤርትራ ሎሚ ኣብ ሰዓታት ምሸት ናብታ ሃገር ተጓዒዛ ኣላ። ንምፍናዋ ንዝተገብረ ስነ ስርዓት ብዝምልከት ካብ ኮሚሽን ባህልን ስፖርትን ዝበጽሓና ትሕዝቶ ብመልክዕ ጸብጻብ ተወሃሂዱ ኣሎ። ፎርቱና ዓንዶም ክተቕርቦ እያ። ካብ 23 ክሳብ 29 ጥሪ ኣብ ዝሰላሰል መበል 16 ዙር ጋቦን እትሳተፍ ሃገራዊት ጋንታ ብሽክለታ ኤርትራ ትማሊ 19 ጥሪ ኣብ ቤት ጽሕፈት ኮሚሽን ባህልን ስፖርትን ወግዓዊ መፋነዊ ተገይሩላ። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኣብ ዘስምዖ ቃል፣ ኤርትራ ኣብዚ ውድድር ኣብ ውሽጢ 10 ዓመት ሸውዓተ ግዜ ከም እተዓወተት ጠቒሱ፣ ንሻምናይ ግዜ ክትዕወት ዘለዎ እምነት ገሊጹ። ብሉጽ ውጽኢት ጥራይ ዘይኮነ፣ ስነ ምግባር እውን ኣካል ናይቲ ውድድር ከም ዝኾነ ዝጠቐሰ ኣምባሳደር ዘመደ፣ ኣብዚ መዳይ እዚ ንዘሎ ጽቡቕ ስም ኤርትራ ክዕቅብዎን ክኹልዕዎን ብምዝኽኻር ሰናይ ምንዮቱ ገሊጹሎም። ኣሰልጣኒ ሃገራዊት ጋንታ ሳምሶም ሰሎሞን ብወገኑ፣ እቲ ውድድር ዓበይቲ ጋንታታት ዝሳተፍኦ ከም ምዃኑ መጠን ከቢድ ምዃኑ ብምጥቃስ፣ ነዚ ዝበቅዕ ምድላዋት ገይሮም ከም ዘለዉ ሓቢሩ። ሓለቓ ናይታ ጋንታ ተቐዳዳማይ ሜሮን ተሾመ ድማ፣ ኣብ ውድድር ዘጋጥም ብድሆታት እኳ እንተሎ፣ ዓወት ሒዞም ክምለሱ ብውህደት ከም ዝጽዕሩ ኣብሪሁ። ሃገራዊት ጋንታ ኤርትራ ንተቐዳደምቲ ሄኖክ ሙሉብርሃን፣ ዳዊት የማነ፣ ኤፍሬም ገብረህይወት፣ ኣኽሊሉ ኣረፋይነ፣ ሜሮን ተሾመን ሚካኤል ሃብቶምን ትሓቁፍ። ኣብ ሸውዓተ መድረኻት 933.7 ኪሎ ሜተር ኣብ ዝሽፍን ናይ ሎሚ ዓመት ውድድር፣ 10 ሃገራውያን ጋንታታት ኣፍሪቃ፣ ከምኡውን ሓሙሽተ ኮንቲነንታልን ፕሮኮንቲነንታልን ኤውሮጳውያን ጋንታታት ክሳተፋ እየን። ዙር ኣሚሳ ቦንጎ ናይ ጋቦን ካብ ዝዓበየ ውድድራት ኣፍሪቃ ኮይኑ፣ 2.1 መዐቀኒ ኣለዎ። ኣብ ንኡስ ዞባ ገልዓሎ ምምሕዳር ከባቢ ባዳ ዝነበረ ሕቶ ቤት ትምህርቲ ማእከላይ ደረጃ ንምምላስ፣ መባእታ ቤት ትምህርቲ ለዒን ባዳ ኣብ ዓመተ ትምህርቲ 2022-2023 ናብ ማእከላይ ደረጃ ተሰጋጊራ። ርእሰ መምህር እታ ቤት ትምህርቲ መምህር ዓብዱ ዓብደላ ኣብ ዝሃቦ ሓበሬታ፣ ንቕሓትን ግንዛበን ወለዲ ኣብ ትምህርቲ ብምብራኹ፣ ቁጽሪ ተማሃሮን ናይ ምቕጻል ድሌቶምን ብኡ መጠን እናዓበየ ከም ዝመጸ ሓቢሩ። ተሳትፎ ደቂ ኣንስትዮ ክብ ንምባል፣ ከምኡውን ብቕዓትን ተወዳዳርነትን ተማሃሮ ንምሕያል ውሁድ ስራሕ ከም ዝሰላሰል ጠቒሱ ድማ፣ ኣብዚ እዋን እዚ ገስጋስ ትምህርቲ ዝምስገን ምዃኑ ኣገንዚቡ። መባእታን ማእከላይን ደረጃ ቤት ትምህርቲ ለዒን ባዳ ኣብዚ ዓመተ ትምህርቲ እዚ 199 ደቂ ኣንስትዮ ዝርከብኦም ልዕሊ 260 ተማሃሮ ኣለውዋ። ኣብ ንኡስ ዞባ መንሱራ ናብ መንእሰያት ሰራሕተኛታትን ተማሃሮን ዘቐንዐ መደባት ተተግቢሩ። ሓላፊ ሃማመተኤ ኣብቲ ንኡስ ዞባ መንሱራ መንእሰይ ያሲን መሓመድ ኑር ንኤሪና ኣብ ዝሃቦ ሓበሬታ፣ ምስ ምምሕዳራትን ካልኦት መሓውር መንግስትን ሕብረተሰብን ብምውሃድ፣ መንእሰያት በብዝነጥፍሉ ዓውዲ ተወዲቦም ኣድማዒ ኣበርክቶ ንክህልዎም ስልጠናታት ከም ዝወሃብን ንንፉዓት ተማሃሮ መተባብዒ ከም ዝግበርን ገሊጹ። ኣብ ሃማመተኤ ዞባ ጋሽ ባርካ ሓላፊ ውዳበን ፖለቲካን ኣቶ ማሪቆስ ግርማጼን ብወገኑ፣ ንቕሓት መንእሰያት ብሓፈሻ፣ ተረኦም ኣብ መደባት ጥሙር መኸተ ድማ ብፍላይ ብምምዕርራይ፣ ኣብ ከባቢኦም ዘሎ ዕድላት ተጠቒሞም ንኽምዕብሉ ይስራሕ ከም ዘሎ ገሊጹ። ውዳበ መንእሰያት ንሃማመተኤ ጥራይ ዝግደፍ ዕማም ስለ ዘይኮነ፣ ኩሎም ኣካላት መንግስቲ ብዕቱብ ክሰርሕሉ ድማ ተላብዩ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ኣሜሪካን ትሽዓተ ሃገራት ኤውሮጳን ቢልዮናት ዶላር ዝዋግኡ ተወሳኺ ኣጽዋር ናብ ዩክሬን ክልእኻ ምዃነን ኣፍሊጠን። እዚ ብሪጣንያ፣ ሆላንድን ፖላንድን ዝርከበአን ሃገራት ኣትየንኦ ዘለዋ መብጽዓ ጸረ ሚሳይላት ከም ዘጠቓልል ተገሊጹ ኣሎ። ዝዓበየ ክፋል ናይዚ ኣጽዋር ኣቐዲማ ኣስታት 100 ቢልዮን ዶላር ዝዋግኡ ኣጽዋር ናይ ዝሰደደት ኣሜሪካ ምዃኑ ተፈሊጡ። እቲ መብጽዓ ኣብ ቀረባ መጻኢ ከም ዝትግበር ቤት ጽሕፈት ምክልኻል ኣሜሪካ ሓቢሩ ኣሎ። ሃገራት ምዕራብ ንዩክሬን ዝገብርኦ ዘለዋ ገዚፍ ወታደራዊ ደገፍ ነቲ ኲናት ናብ ኒኩሌሳዊ ቅልውላው ከይሸሞ ስግኣት ሓያሎ ወገናት ኮይኑ ኣሎ። ዲፕሎማስያዊ ዘይምቅዳው ኤውሮጳ ሕብረትን ኢራንን ዝኸፍአ ኣንፈት እናሓዘ ከም ዝመጸ ይሕበር ኣሎ። እዚ ዝተገልጸ፣ እቲ ሕብረት ሓለዋ ሰውራ ኢራን ኣብ መዝገብ ሽበራ ክሰፍር ብ19 ጥሪ ድሕሪ ምእማሙ እዩ። እቲ እማመ ኣብ ተግባር እንተውዒሉ፣ ኢራን ኣብ ልዕሊ እቲ ሕብረት ተመጣጣኒ ዝበለቶ መልሰ ግብሪ ከም ትወስድ ተጠንቅቕ ብምህላዋ፣ ዝምድና ክልቲኦም ወገናት መሊሱ ከም ዝኸርር ብኣግኡ ተኣሚቱ ኣሎ። እቲ መደብ መቐጸልታ ናይቲ ሃገራት ምዕራብ ኣብ ልዕሊ ኢራን ከካይድኦ ዝጸንሓ ናይ ዓቕሊ ጽበት ተጻብኦታት ምዃኑ ዝገለጸ ፕረዚደንት ኢብራሂም ራኢሲ፣ ኤውሮጳዊ ሕብረት ዋጋ ክኸፍሉሉ ምዃኑ ኣፍሊጡ። ነቲ ስጉምቲ ብትሪ ዝኾነነ ሚኒስትሪ ጉዳያት ወጻኢ ኢራን ድማ፣ ሳዕቤናቱ ብደረጃ ዞባን ዓለምን ቀሊል ከም ዘይከውን ሓቢሩ ኣሎ። እቲ እማመ ነቲ ኣሜሪካ ኣብ ልዕሊ ሃገሩ ትኽተሎ ዘላ ተጻባኢ ፖሊሲታት ዝድግፍ ከም ዝኾነ እዩ እቲ ሚኒስትሪ ብተወሳኺ ወቒሱ ዘሎ። ኤውሮጳ ሕብረት ኣብ ልዕሊ ኢራን እገዳ ከጽድቕ ናይ ፈለማ ከም ዘይኮነ ጸብጻባት ይጠቕሱ። መንግስቲ ኣሜሪካ፣ ምዕራባዊ ክፋል እታ ሃገር ኣብ ዝርከባ ክፍላት ሃገር ከጋጥም ዝኽእል ሓደጋታት ባርዕ መሮር ንምግታእ 930 ሚልዮን ዶላር ከም ዝሰልዐ ኣፍሊጡ። እቲ ምወላ ንሓደጋ ባርዕ ኣብ ዝተቓልዐ ጫካታት ዝርከብ ዝነቐጸ ኣግራብ ኣብ ምእላይ ከም ዝውዕል እዩ መንግስቲ ኣሜሪካ ሓቢሩ። እቲ መስርሕ ኣብተን ተኸታታሊ ሓደጋታት ባርዕ ክኽሰተለን ዝጸንሐ 10 ክፍላተ ሃገር ከም ዝካየድ ድማ ተገሊጹ ኣሎ። ኣብ ምዕራባዊ ሸነኽ ኣሜሪካ ኣብ ዝሓለፈ 10 ዓመታት ብዘጋጠመ ሓደጋታት ባርዕ መሮር ልዕሊ 300,000 ትርብዒት ኪሎ ሜትር ክህመኽ እንከሎ፣ ኣብ ትሕቲ ቅርጺ ከቢድ ዕንወት ከም ዝወረደ ጸብጻባት የረድኡ። እንተኾነ ግን፣ እቲ ብመንግስቲ ኣሜሪካ ዝግበር ምወላ ካብቲ በዓል መዚ ሓለዋ ጫካታት ዝሓተቶ ልዕሊ 50 ቢልዮን ዶላር ምወላ ኣዝዩ ዝተሓተ ብምዃኑ፣ ኣብ ባይታ ዘምጽኦ ፋይዳ ትሑት ከም ዝኾነ እዮም ተጣበቕቲ ኣከባቢ ኣሜሪካ ዝሕብሩ ዘለዉ። ኣብ ክፍለ ሃገር ካሊፎርኒያ ካብ ዝተመዝገበ ከቢድ ዕንወት ዘውረደ ሓሙሽተ ሓደጋታት ባርዕ ካብ 2018 ንደሓር ዝተኸስተ ምንባሩ ጸብጻባት ይገልጹ። ኣብ ጃፓን መጠን ቁጠባዊ ዝቕባበ ኣብ ውሽጢ 40 ዓመታት ናብ ዝለዓለ ደረጃኡ ከም ዝዓረገ ስታስቲካዊ ጸብጻባት ሓቢሮም። ኣብዚ እዋን እዚ ዝቕባበ ልዕሊ 15 ሚእታዊት በጺሑ ከም ዘሎ፣ እዚ ድማ ኣብታ ሳልሳይ ዝዓበየ ቁጠባ ትውንን ሃገር ድሕሪ 1980ታት እቲ ዝለዓለ ምዃኑ ተገሊጹ። እቲ ተርእዮ ኣብ ዜጋታት ልዑል ጸቕጢ ፈጢሩ ከም ዘሎ ዝሕብር መንግስቲ ጃፓን፣ ንምግትኡ ኣድላዪ ስጉምታት ከም ዝወስድ ተመባጺዑ ኣሎ። ዋጋ መሰረታዊ ጠለባት ህይወት ካብ ዝሓለፈ ወርሒ ታሕሳስ ብኣስታት 4 ሚእታዊት ከም ዝወሰኸ ዝሕብሩ ሰራሕተኛታት ዝተፈላለያ ትካላት ጃፓን፣ መንግስቲ ወሰኽ ደሞዝ ክገብር ይጽውዑ ኣለዉ። ቁጠባ ዓለም ኣብዚ ዓመት እዚ ናብ ደረጃ ዝሕታለ ከይወርድ ስግኣቶም ዝገልጹ ዘለዉ ክኢላታት ናይቲ ዓውዲ፣ እዚ ኣብ ዝተፈላለያ ሃገራት ተፈጢሩ ዘሎ ቁጠባዊ ጸገማት መሊሱ ክገድድ ከም ዝኽእል ይእምቱ። ባንኪ ዓለምን ኣህጉራዊ ማዕከን ገንዘብን ቁጠባ ዓለም ኣብ 2023 ትሑት መጠን ዕቤት ከመዝግብ ከም ዝኽእል ክእምቱ ጸኒሖም ኣለዉ። ኣብ ደቡብ ኮርያ ኣብ ዝርከብ ሻውላት ሲዮል ሎሚ 20 ጥሪ ብዘጋጠመ ባርዕ ከቢድ ንዋታዊ ዕንወት ከም ዝወረደ ንሰብ መዚ ሲቪላዊ ድሕነት ምጥቃስ ማዕከናት ዜና ኣቃሊሐን። በቲ ጉሮክዮ ተባሂሉ ኣብ ዝጽዋዕ ሻውላት ዘጋጠመ ሓደጋ ኣስታት 60 ኣባይቲ ከም ተሃሞኸ ዝሓበሩ እቶም ሰብ መዚ፣ ብሰንኩ ኣማኢት ነበርቲ ብዘይ መጽለሊ ከም ዝተረፉ ገሊጾም። ነቲ ባርዕ ኣብ ትሕቲ ቁጽጽር ንምውዓል ብሄሊኮፕተራት ዝተደገፉ ልዕሊ 900 ኣባላት መጥፋእቲ ሓዊ ኣብ ጽዑቕ ስራሕ ተዋፊሮም ከም ዝወዓሉ ድማ ተገሊጹ። ጠንቂ እቲ ባርዕ ንምንጻር ምርመራታት ተበጊሱ ከም ዘሎ እዮም ሰብ መዚ ደቡብ ኮርያ ሓቢሮም። ኣብቲ ሻውላት ካብ 2009 ንደሓር ብውሕዱ 16 ሓደጋታት ባርዕ ከም ዘጋጠመ ይግለጽ። ዜናታት ንምዝዛም ኣርእስተ ዜና ክደግመልኩም። ኣብ ዞባ ዓንሰባ ምርባሕ ዓሳታት ኣብ ዲጋታት ምስፋሕ ዝተጀመረ ስራሕ ክድፋኣሉ እዩ። ኣብ ዞባ ማእከል መስመራት ረሳሕ ፈሳሲ ግቡእ ክንክን ክግበረሉ መዘኻኸሪ ቀሪቡ። ኣብ ዙር ጋቦን ትሳተፍ ሃገራዊት ጋንታ ብሽክሌታ ኤርትራ ወግዓዊ መፋንዊ ተገይሩላ። ኣሜሪካን ትሽዓተ ሃገራት ኤውሮጳን ቢልዮናት ዶላር ዝዋግኡ ተወሳኺ ኣጽዋር ናብ ዩክሬን ክልእኻ ተመባጺዐን። ዲፕሎማስያዊ ዘይምቅዳው ኤውሮጳዊ ሕብረትን ኢራንን ዝኸፍአ ኣንፈት እናሓዘ ከም ዝመጸ ተሓቢሩ። መንግስቲ ኣሜሪካ ሓደጋታት ባርዕ መሮር ንምግታእ 930 ሚልዮን ዶላር ከም ዝሰልዐ ኣፍሊጡ። ባርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለዉ ዜናታት ውሽጢ ወጻእን ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ብሩኽ ምሸት።